ሰላም ቅዱሳን፣ ከመይ ቀኒኹም? ደሓን ዶ ቀኒኹም? ሕጂ ኸኣ ኣምላኽ ፈቒድዎ፣ ብኻልእ መደብ ተራኺብና ኣለና። እግዚኣብሔር ይመስገን። ጸጋ ጎይታ ምስ ነፍሲ ወከፍኩም ይኹን። ሕጂ ድማ ኣብቲ ዝሓለፈ ዝጀመርናዮ እንደገና ክንቅጽሎ ኢና ማለት እዩ። ኣብ ኤፌሶን 4ይ ምዕራፍ ጥቕሲ 11 ኢና ንርኢ ዘለና። እቶም ሓሙሽተ ኦፊሳት ኢና በብሓደ ንጽብጽቦም ዘለና። ኣብ ዝሓለፈ ትዝክሩ እንተኾንኩም ብዛዕባ መምህር፣ እቲ ህያብ ናይ መምህር እንታይ ከም ዝኾነ ርኢና ኣለና ማለት እዩ። ኣምላኽ ይመስገን። ስለዚ ጎይታ በቲ ዝተዓወቶ ዓወት፣ ብናይ መስቀል ዓወት፣ ድሕሪ ትንሳኤ ኣብ ሰማይ ምስ ከደ ተዓዊቱ፣ ምርኮ ምስ ማረኸ ማለት እዩ። ንሰብ እውን ውህበት ሃበ ኢልዎ ዘሎ፣ ንማሕበሩ ዝሃቦ ህያባት እቶም ሓሙሽተ ኦፊሳት ምዃኖም ኣብ ዝሓለፈ ተዛሪብና ኣለና። ሕጂ ክህባ ከሎ ነታ ማሕበር ዝሃባ ህያባት ሰባት እዮም። እቶም ሰባት ከኣ ሓጺቡ፣ ብደሙ ቀዲሱ፣ ቀቢኡ፣ ህያብ ሂቡ ንማሕበሩ ማለት ዝለኣኾ ህያብ እዩ። ንሳቶም ሰባት እዮም ማለት እዩ። ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን። ከምቲ ቃል ኣምላኽ ዝብሎ ንማሕበሩ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም ጓሶትን መምሃራንን ክኾኑ ነታ ማሕበሩ ጎይታ ከም ዝሃበ ይነግረና። ስለዚ ነቲ ህያባት ካብ ሃዋርያት ጀሚርና ኣብ ክልተ መቒልናዮም፣ ቀዳሞት ክፍሊ፣ ካልኣይ ክፍሊ ኢልና ፈላሊና ርኢናዮም ኔርና። ስለዚ እቶም ቀዳሞት ነቢያትን ሃዋርያትን ከም ዝኾኑ፣ ብድሕሪኡ ኸኣ እቶም ካልኣይ ደረጃ ዝስርዑ ኸኣ ከም ዘለዉ እቶም ሰለስተ ህያባት ርኢና ማለት እዩ። ስለዚ ኣብ መምሃራን ምስ በጻሕና፣ እቲ ዝርዝር ምስ ተዛረብና፣ ምስ ረኣናዮ፣ ሓላፍነት ምምሃር ኣዝዩ ዓቢ ከም ዝኾነ፣ ከቢድ እውን ከም ዝኾነ ጠቒስና ኔርና ማለት እዩ። ካብቲ ሓደ ዝጠቐስናዮ፣ ቀዳማይ ኢልና ዝጠቐስናዮ፣ ናይ መምህር ሓላፍነት ምምሃር እዩ ማለት እዩ። ነቲ ቃል ሓቂ ብቕንዕና ምምቓል ኢልና ርኢናዮ ኔርና። ስለዚ መምህር ክምህር ከሎ ሓሳቡ ኣይኮነን ዝገልጽ ማለት እዩ። መምህር ክምህር ከሎ መጽሓፍ ቅዱስ ንሓሳቡ መደገፊ ገይሩ ኣይኮነን ዝምህሮ። መምህር ክምህር ከሎ ዝመስሎ ኣይኮነን ዝገብር ማለት እዩ። ነቲ ኦረዲ ተጻሒፉ ብመንፈስ ኣምላኽ ነፊስዎ ዝተጻሕፈ፣ ቅዱሳን ሰባት ብመንፈስ ቅዱስ ተመሪሖም ዝጸሓፍዎ ተዋሃበና ጽሑፋት ንዕኡ እዮም ዝገልጽዎን ዘብርህዎን ማለት እዩ። ነቲ ቃል ይትርጉምዎ ማለት እዩ። ትኽክለኛ እቲ ቃል እንታይ ይብል ከም ዘሎ እቲ ሰማዒ ምእንቲ ክርድኦስ፣ ውህበት ጸጋ ኣምላኽ ስለ ዘለዎም ናይ ምምሃር ንዕኡ ገሊጾም እቲ ሰብ ክሪኦን ከስተብህለሉን ከስተውዕሎን ዝገብሩ ምዃኖም ኢና ርኢና። ስለዚ እዚ ክገብርዎ ከለዉ ድማ ኩሉ ግዜ ተጠንቂቖም ክገብርዎ ከም ዘለዎም፣ ኣብ ቅድሚ ኣምላኽ ከም ዝገብርዎ ዘለዉ ኮይኖም ክገብርዎ ኣብቲ ቃል ኣምላኽ ዘንበብናዮ ንዝክር ኢና። ንስኻ ግና ነቲ ቁኑዕ፣ ነቲ ቃል ሓቂ ብቕንዕና ዘማቕል ፍቱን ዓያይ ጌርካ ንኣምላኽ ከተርእዮ ጸዓር፣ ንኣምላኽ ከተርእዮ እቲ ፍቱን ዓያይ ምዃንካ፣ እቲ ቁኑዕ መምህር ምዃንካስ ንሰባት ዘይኮነስ ንኣምላኽ ከም ተርእዮ ኮይንካ ክትገብሮ ከም ዘለካ ኢልና ርኢና ኔርና። እቲ ዘገርም፣ እቶም ሰማዕቲ ከደናግርዎ ከም ዝኽእሉ ነቲ መምህር ርኢና ኔርና። ምኽንያቱ እቶም ሰማዕቲ ንሓቂ ዘይዕገስሉ ዘመን ተመጺኡ፣ ጽንጽዋይ ዝፈትዉ እንተኾይኖም፣ ካልእ ክሰምዑ ዝደልዩ እንተኾይኖም፣ ነቲ ሓቂ እዝኖም ዝመልሱ ወይ ዝባኖም ዝመልሱ እንተኾይኖም፣ እቲ መምህር ድማ ብኡ ከይታለል፣ ብኡ ከይዕሾ ምእንቲ ንሳቶም ክሰምዕዎ ኢሉስ ኣብ ካልእ ጽንጽዋያት ከይኣቱ እሞ፣ ሓቂ ከይነገረ ከይተርፍ፣ ዘይቅኑዕ ኮይኑ ቅድሚ ኣምላኽ ከይቀርብ ክጥንቀቕ ከም ዘለዎ ርኢና ኔርና ማለት እዩ። እቲ ቀዳማይ ሓላፍነቱ ናይ መምህር እምበኣር ነቲ ቃል ሓቂ ብቕንዕና፣ ነቲ ቃል ሓቂ ከምቲ ዘለዎ፣ ነቲ ቃል ሓቂ ከምቲ ኣምላኽ ዝብሎ ገይሩ ከሕልፎ ከም ዝኾነ ርኢና ማለት እዩ። እቲ ካልኣይ ናይ መምህር ሓላፍነት ድማ እቲ መምህር ነቲ ዝምህሮ ክነብረሉ ክኽእል ኣለዎ ማለት እዩ። እቲ መምህር ነቲ ዝምህሮ ዘይነብረሉ እንተኾይኑ ሓይሊ ናይቲ ትምህርቲ ይደክም እዩ ማለት እዩ። ፈሪሳውያን፣ ጸሓፍትን መምሃራንን የሱስ ክርስቶስ ኣብቲ ዝመጸሉ እተገለጸሉ ግዜ ፌል ዝገበሩ፣ ዝወደቑ፣ ዝብሉ እምበር ዘይገብሩ ስለ ዝኾኑ እዮም። ጎይታ ኣጸቢቑ ዘሊፍዎም ኣሎ። ብኡ ምዕራፍ 23 ክንሪኦ ንኽእል ኢና። ወንጌል ማቴዎስ፣ ኣቱም ጸሓፍትን ፈሪሳውያንን ኣቱም መምሃራን ግቡዛት ኢሉ ክዘልፎም ከሎ፣ ግቡዝ ማለት ኣፉ ዝብሎን ዝነብሮን ናብራ ዘይላገብ ማለት እዩ። ስለዚ መምህር እቲ ካልኣይ ሓላፍነቱ ነቲ ዝምህሮ ክገብሮ፣ ነቲ ዝምህሮ ክጸንዓሉ፣ ነቲ ዝምህሮ ክኣምኖን ክነብረሉን ኣለዎ። ዝምህሮን ዝነብሮን ዘይሰማማዕን ዘይጋጠምን ምስ ዝኸውን ካብ ኣምላኽ ዓስቡ ይስእን። እቶም ሰማዕቲ ድማ ነቲ ቃል እግዚኣብሔር ይንዕቅዎ፣ ግዲ ዘይብሎም ድማ ይኾኑ እዮም። ስለዚ እቲ መምህር ነቲ ዝብሎ ዘይገብሮ እንድሕር ኮይኑ፣ እቶም ሰማዕቲ ኸዓ ነቲ ዝብሎ ሸለል ይብልዎ እዮም ማለት እዩ። ኣብ ብሉይ ኪዳን እንተርኢና ናይ ደቂ ኤሊ ኣገልግሎት ክህነት ሒዞም ኣብ ቤት መቕደስ ከገልግሉ ከለዉ ነቲ ቃል ኣምላኽ ዘይገብርዎ፣ ሸለል ዝብልዎ፣ ካብ ሓቂ ዝሓለፉ፣ ኣብ ሓጢኣት ዝኣተዉ፣ ንቃል ኣምላኽ ዘይእዘዙ፣ እቲ ቃል ኣምላኽ መሃርቲ ኮይኖም ሲ ከም ቃል ኣምላኽ ዘይከዱ ስለ ዝነበሩ እቲ ህዝቢ ነቲ ቤት መቕደስ ከም ዝነዓቆ፣ ከም ዝገደፎ፣ እቲ ህዝቢ ኣዝዩ ነቲ ቃል ኣምላኽ ከም ዝደርበዮ፣ ክሰምዖ ከም ዘይደለየ፣ ምኽንያቱ ህይወት ናይቶም መምሃራን ምስ ረኣየ፣ እቲ ህይወቶም ምስቲ ትምህርቶም ዘይላግብ ምዃኑ ምስ ረኣዮ፣ እቲ ሰማዒ እውን ገዲፍዎ። ስለዚ ሓይሊ ናይቲ ቃል ኣምላኽ፣ ሓይሊ ናይቲ ትምህርቲ፣ እቲ ክብደቱን ርዝነቱን፣ እቲ ዝምህር ዘሎ ዘይገብሮ ዘይነብሮ እንተኾይኑ ይጎድል እዩ ማለት እዩ። ስለዚ እቲ ቃል ኣምላኽ፣ እቲ መምህር ሓላፍነቱ ነቲ ዝብሎ ክነብረሉ፣ ነቲ ዝብሎ ክገብሮ ከም ዘለዎ ቃል ኣምላኽ ይነግረና። ኣብ ወንጌል ማቴዎስ ምዕራፍ 5 ጎይታ የሱስ ኣብቲ ናይ ከረን ስብከት ክምህር ከሎ ዝበሎ ቃል ተዘኪርና፣ እምበኣር ስኸ ካብ ዘነኣሽቱ ትእዛዛት ሓንቲ ዝሰዓረ፣ ከምኡ እውን ንሰብ ዝመሃረ ኣብ መንግስተ ሰማያት ንእሽቶ ክበሃል እዩ። እናገበረ ዝምህር ግና ንሱ ኣብ መንግስተ ሰማያት ዓቢ ክበሃል እዩ ኢሉ እቲ ቃል ኣምላኽ ይነግረና። ስለዚ እናገበርካ እናመሃርካ፣ እናገበርካ እናገበርካ እናመሃርካ፣ ኣኻይዳኻ ናብራኻ ነቲ ትብሎ ዝበቅዕ ሚዛን ክህልዎ። ኣብ ሚዛን ክምዘን ከሎ እቲ ናብራ ህይወት መምህርን እቲ ትምህርቱን ኣብ ሓደ ሚዛን እንተተቐሚጡስ ማዕረ ክመጽእ ክኽእል ኣለዎ ማለት እዩ። እንተ ደኣ እቲ ናብርኡ ምስቲ ትምህርቱ ዝዛነፍ ዘይከይድ እንተ ደኣ ኮይኑ ግና ሓደገኛ እዩ ማለት እዩ። ከምዚ ቃል ኣምላኽ ዝብሎ ንእሽቶ፣ ንእሽቶ ኢኻ ትበሃል ማለት እዩ። ስለዚ ንእሽቶ ምእንቲ ኸይበሃል እቲ ውህበት መምህር ዘለዎ ንኹሉ ኣማን እውን ዝምልከት እዩ። ቃል ኣምላኽ ክነግረና ከሎ ኣብ ኤፌሶን 4ይ ምዕራፍ ጥቕሲ 1 ክነግረና ከሎ እቲ ኣኻይዳ ናይቶም ኣመንቲ ነቲ ተጸውዕሉ ጽዋዓ ብቑዓት ኮይኖም ክመላለሱ፣ እቲ ብቑዓት ዝብል ነቲ ኮይኖሞ ዘለዉ ህይወት፣ ብክርስቶስ ተቐቢሎሞ ዘለዉ ናይ ክርስትና ህይወት ንኡ ዝበቅዕ ናብራ ክነብሩ ከም ዘለዎም እዩ ኣብቲ ቃል ኣምላኽ። ንኹሉ ንኣማኒ፣ ንነፍሲ ወከፍ ኣማኒ ዝምልከት ጉዳይ እዩ። ንመምህር ግና ሓለፋ ኣለዎ ማለት እዩ። ሓላፍነቱ ከቢድ ስለ ዝኾነ። ስለዚ እቲ ዝምህር ነቲ ዝምህሮ ክነብረሉ ይግባእ እዩ። ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ክመላለስ ከሎ ካብቶም ፈሪሳውያን ሓይሊ ዘለዎ ትምህርቲ ዝበለጸ፣ ካብ ናቶም ልዕል ዝበለ፣ ጸብለል ዝበለ፣ እቲ ትምህርቱ በቲ ህዝቢ ተቐባልነት ክረክብ ዝኸኣለ እንተርኢናዮ፣ ናይቶም ፈሪሳውያን ትምህርቲ ይሰምዕዎ ነይሮም እዮም። ብዙሕ ጥዑም ትምህርትታት፣ ጽቡቕ ትምህርትታት እውን ነይርዎ እዩ። ግና የሱስ ክርስቶስ ክምህር ከሎ እቲ ካብ ኣፉ ዝወፅእ ዝነበረ ጸጋ፣ እቲ ብስልጣን ምምሃሩ ካበይ እዩ እንተኢልናስ፣ የሱስ ክርስቶስ እቲ ዝብሎስ፣ እቲ ዝዛረቦ ኣብቲ ህይወቱ ኸዓ ይረአ ስለ ዝነበረ እዩ። ኣብ ወንጌል ማቴዎስ 7ይ ምዕራፍ እንተ ደኣ ርኢና፣ ኣብ ጥቕሲ 28ን 29፣ ኮነ ድማ የሱስ ነዚ ነገር እዚ ምስ ወድአ፣ ስብከቱ ማለት እዩ ትምህርቱ፣ ከም ጸሓፍቶም ዘይኮነስ ስልጣን ከም ዘለዎ ይምህሮም ነበረ እሞ፣ እቶም ህዝቢ ብምህርኡ ተገረሙ ይብለና። ስለዚ የሱስ ክርስቶስ ነቲ ዝምህሮ ብስልጣን ክምህር ከሎ፣ ንምንታይ እዩ ብስልጣን ክምህር? ካብቶም ፈሪሳውያን ዝበለጸ ዝገበሮ እንታይ እዩ? እቲ ዝምህሮስ ኣብ ህይወቱ ኸዓ ይትርጉሞ ስለ ዝነበረ እዩ። እቲ ዝምህሮስ ይነብረሉ ስለ ዝነበረ እዩ። ፈሪሳውያን ግን የፍክስዎ ነይሮም፣ እቲ ትምህርቲ ይምህርዎ ይብልዎ፣ ግና እቲ ህይወቶም ግን ኣብ ካልእ እዩ ነይሩ ማለት እዩ። ስለዚ መምህር ሓላፍነቱ እቲ ካልኣይ ነቲ ቃል ኣምላኽ ዝብሎ ዝምህሮ ክነብረሉ ይግባእ እዩ። ብዛዕባ መምህር፣ መምህር ብጣዕሚ ኣብ ኣይሁዳውያን ብጣዕሚ ዝኸበረ እዩ መምህር። ብዛዕባ መምህር ኣብቲ ታሪኽ ናይ ኣይሁዳውያን ክንርኢ ከለና፣ ንማዕርግ መምህር ኣኽቢሮም እዮም ዝርእይዎ። እቲ ዝዓበየ ስፍራ ኣገልግሎት እዩ እቲ ናይ መምህር ጸጋ ማለት እዩ። ነቲ መምህር ክጽውዕዎ ከለዉ ረቢ ኢሎም እዮም ዝጽውዕዎ። እቲ ረቢ ዝብል ትርጉሙ the great one፣ ዓቢ፣ ክቡር፣ ብሉጽ ዝብል ትርጉም፣ መምህር ዝብል ትርጉም እዩ ዘለዎ። ኣብ ዝኸዶ ብፍሉይ ኣኽብሮት እዮም ዝርእይዎ። ኣብ ሕብረተሰብ ኣይሁድ ልዑል ዝኾነ ዝኸበረ ስፍራ እዩ ዘለዎ። ካብ ንቤተሰቦም ንላዕሊ ኣይሁዳውያን ንረቢ ንመምህር እዮም ኣኽቢሮም ዝርእይዎ፣ ካብ ቤተሰቦም ንላዕሊ። ከምዚ ኢሎም ድማ ይኣምኑ። እንታይ ይብሉ? ወለዶም ኣብዛ ሓላፊት ዓለም እዮም ኣምጺኦምዎም። ወለደይ ኣብዛ ሓላፊት ዓለም እዮም ኣምጺኦምኒ፣ መምህር ግና ናብታ ትመጽእ ዘይትሓልፍ ዓለም እዩ ዘእትወኒ ኢሎም እዮም ዝዛረቡ ማለት። ስለዚ ዝኸበረ ክብረት ካብ ቤተሰብ፣ ካብ ኣቦ፣ ካብ ኣደ፣ ካብ ሓው ንላዕሊ ዝኸበረ ክብረት ንመምህር፣ ዝኸበረ ፍቕሪ ንመምህር እዮም ዝህብዎ። ስለዚ መምህር ዝለዓለ ክብረት ኣለዎ። ብርግጽ መምህር ስለ ዝመሃረ ገንዘብ ክወስድ እኳ ዘይፍቀደሉ እንተኾነ፣ በቲ ህዝቢ ዝግበረሉ ፍሉይ ክንክን ግና ካብ መጠን ዝሓለፈ እዩ ነይሩ። ስለዚ ድማ ብቐሊሉ ኣብ ከምቲ ጎይታ ንፈሪሳውያን ከጠንቅቖም ከሎ ዝበሎ ነገር ሸተት ኢሉ ክኣቱ ይኽእል እዩ። ኣብ ወንጌል ማቴዎስ እንተ ደኣ ርኢና፣ መምሃራን ኣብ መንፈሳውን ፍልጠታውን ትዕቢትን ንዕቀትን ሸተት ኢሎም ክኣትዉ ከም ዝኽእሉ ይነግረና። ስለዚ መምህር ምዃን ዝገደደ ፍርዲ ከም ዘለዎ ፈሊጦም መምሃራን ክጥንቀቑ ከም ዘለዎም ሃዋርያ ያዕቆብ ኣጠንቂቑ ኣሎ። እቲ ምሒር ኣኽብሮትሲ ናብ ካልእ፣ ናብ ትዕቢት ክወስዶም ከም ዝኽእል ይነግረና። ብሓቅን ብቕንዕናን ብኣካይዳ ድማ ዝተሰነየ መምህር እንተ ደኣ ኮይኑ ዘስልጥ፣ ዘድምዕ ኮይኑ ከገልግል ይኽእል እዩ ማለት እዩ። ኣብ ታሪኽ ቤተ ክርስቲያን ኣብቲ ቀዳማይ ክፍለ ዘመን እንተተመልከትና፣ ብዙሓት መምሃራን ከም ዝነበሩ እሞ፣ እቶም ብዙሓት መምሃራን ከኣ ገለ ካብኣቶም ካብ ሓቂ ዘንቢሎም ናብ ሓሶት ከም ዝኸዱ፣ ሓሰውቲ መምሃራን ከም ዝኾኑ እቲ ቃል ኣምላኽ ይነግረና ማለት እዩ። ስለዚ መምህር ምዃን እቲ ሓላፍነቱ ከቢድ እዩ። ዘገርም ድማ ከምዚ ሙሉቕ ሙሉቕ ዝብል ዓይነት፣ ከምዚ ዓሳ ወይ ዝኾነ ዓይነት፣ እቲ መምህር ከኣ እንተዘይተጠንቂቑ ንኽጸድፍ፣ ንኽሃትፍ፣ ኣብ ሓሶት ትምህርቲ ንኽኸይድ ቀሊል እዩ ንመምህር ማለት እዩ። ሓድሽ ነገር ከምጽእ ይኽእል እዩ ማለት እዩ። ዘየሎ ነገር ከምጽእ ይኽእል እዩ። ንብዙሓት ድማ ክስሕት ይኽእል እዩ ማለት እዩ። ኣብ መጽሓፍ ቅዱስ ከምኡ ተጻሒፉልና ንረክብ ኢና። እታ ቤተ ክርስቲያን እቲ ቃልሳን ውግኣን ካብ ብደገ ዝመጻ ንላዕሊ ኣብ ውሽጢ መምሃራን ኮይኖም ዝምህሩ እሞ ገለ ሸተት ኢሎም ምስ ከዱ ነታ ማሕበር ዘምጽዎ ምንዋጽን ናዕብን ኣዝዩ ከቢድ እዩ። ኣብ ታሪኽ መጽሓፍ ቅዱስ ክንርኢ ከለና ኣርዮስ ዝበሃል ኣብታ ቀዳመይቲ ማሕበር ኣብ 320 ኣቢሉ ዝተፈጸመ ተግባር ተሪእናዮ፣ ኣርዮስ ከመይ ዝመሰለ ንፉዕ መምህር ከም ዝነበረ፣ ኣብቲ መንጎ ግና ኣብቲ ምርድኡ ጥውይ ከም ዝበለ፣ ብዛዕባ የሱስ ክርስቶስ ክዛረብ ከሎ የሱስ ክርስቶስ ኣምላኽ ኣይኮነን፣ ሰብ እዩ። ብኣምላኽ ግና ኣብ ሓደ ቦታ ግን ኣምላኽ ዝተወሰኾ ዓይነት ገይሩ ከም ዘቕረቦ፣ ኣምላኽነት ናይ የሱስ ክርስቶስ ዝኸሓደ እሞ ኸዓ ዝመሃረ ኮይኑ ኢና እንረኽቦ ማለት እዩ። ብዙሓት ኣብ መጽሓፍ ቅዱስ ተጠቒሶምልና ኣለዉ መምሃራን ሓሶት። እንተርኢናዮ በብሓደ ካብቶም ዝነበሩ ኣብቲ እዋንቲ መምሃራን ሓሶት፣ ገሊኦም ነቲ ሓቂ ናይ ክርስቶስ ትምህርቲ ሓዲጎም ስርዓት ኣይሁድ እንተዘይተገዘርኩም፣ ስርዓት ኣይሁድ እንተዘይገበርኩም ኣይትድሕኑን ኢኹም ብምባል፣ ጳውሎስ ናይ ዕብራውያን ጸሓፊ ክዛረብ ከሎ ደም ጎይታ ረጊጽኩም ትኸዱ ኣለኹም ኢልዎም ማለት እዩ። ነቲ ቀዳማይ የሱስ ክርስቶስ እዩ መድሓኒ፣ ብዘይክኡ ምድሓን የለን ክብሉ ጸኒሖምሲ፣ ናይ ሙሴ እውን እንተዘይወሲኽካሉ፣ ግዝረት እንተዘይወሲኽካሉ፣ መስዋእቲ እንተዘይወሲኽካሉ ኣይትድሕንን ኢኻ ዝብል ሓድሽ ትምህርቲ ክምህሩ ከም ዝጀመሩ፣ ካብ ሓቂ ከም ዝዘንበሉ፣ ኣብ ግብረ ሃዋርያት ምዕራፍ 15 ጥቕሲ 24 እታ ማሕበር ተኣኪባ ጉባኤ ክትገብር፣ ክሳዕ እንታይ ኢና ንገብሮ ኢሎም እቶም ሃዋርያት ተኣኪቦም ክማኸሩ፣ እታ ቤተ ክርስቲያን ክትዘራረብ ከላ ንሪኣ ማለት በቲ ሓሶት ትምህርቲ። ካልእ ድማ ሓሶት ትምህርቲ ዝምህሩ ገሊኦም ድማ ምስ ህይወቶም ዘይከይድ፣ ከምዚ ክንብሎ ዝጸናሕና፣ ምስ ህይወቶም ዘይላገብ፣ ዝነብርዎ በይኑ፣ ዝምህርዎ ኸዓ በይኑ ዝኾኑ መምሃራን ተላዒሎም ከም ዝነበሩ ኸዓ ንርኢ። ኣብ ሮሜ ምዕራፍ 2 ከነንብብ ከለና እቲ ቃል ኣምላኽ ካብ ጥቕሲ 17 ጀሚርና ከንብቦ እሞ ከመይ ዓይነት ከም ዝነበሩ ካብኡ ክንግንዘቦ ኢና። ከምዚ ይብል እቲ ቃል ኣምላኽ፣ ግናኸ ንስኻ ኣይሁዳዊ እንተተባሃልካ፣ ብሕጊ እንተተኣመንካ፣ ብኣምላኽ እውን እንተተሓበንካ፣ ፍቓዱ እንተፈለጥካ፣ ካብ ሕጊ ተማሂርካ እውን እቲ ቁኑዕ መርሚርካ እንተፈለኻ፣ መራሒ ዕውራት፣ ኣብ ጸልማት ንዘለዉ ብርሃን ምዃንካ እውን ብርእስኻ እንተተኣመንካ፣ ንስኻ ንዓያሱ መለበሚ፣ ንቖልዑ መምህር፣ ኣብ ሕጊ እውን ምስል ፍልጠትን ሓቅን ዘሎካ ኢኻ። እምበኣርሲ ኢሉ ሽዑ ኣብ ጥቕሲ 21፣ ኣታ ንኻልኦት እትምህር ንርእስኻስ ኣይትመሃራን ዲኻ? ኣይትምህራን ዲኻ? ኣታ ኣይትስረቑ ኢልካ እትሰብኽ ባዕልኻ ዶ ትሰርቕ? ንስኻ ኣይትዘሙ እትብል ባዕልኻ ዶ ትዝሙ? ንስኻ ጣዖታት እትፍንፍን ባዕልኻ ዶ ቤት መቕደስ ትሰርቕ? ከምቲ ብሰርኹም ስም ኣምላኽ ኣብ ማእከል ኣህዛብ ይጽረፍ እዩ ዝብል ጽሑፍ ዘሎ፣ ኣታ ብሕጊ እትምካሕ ሕጊ ብምፍራስካ ዶ ንኣምላኽ ተሕስሮ ኣለኻ ኢሉ ይዛረብ። ስለዚ መምሃራን ኮይኖም እናመሃሩ ግና ከምቲ ዝምህርዎ ዘይነብሩ ከም ዝነበሩ፣ ሓሰውቲ መምሃራን ከም ዝነበሩ ይነግረና ማለት እዩ። ገሊኦም ከኣ ናይቶም ሰማዕቶም ድላይ ከርውዩ ኢሎም ሓቂ ሓዲጎም ኣብ ጽውንጽዋያት ዝሰዓቡ መምሃራን ተላዒሎም ነይሮም። ኣብ ካልኣይ ጢሞቴዎስ ራብዓይ ምዕራፍ ጥቕሲ 3 ንረኽቦ። ካልኦት ድማ ናይ የሱስ ክርስቶስ ኣምላኽነት ዝኸሓዱ፣ ናይ የሱስ ክርስቶስ ብስጋ ምግላጹ ዝኸሓዱ መምሃራን ሓሶት ተላዒሎም ከም ዝነበሩ ቃል ኣምላኽ ይነግረና ኣብ ቀዳማይ ዮሃንስ ራብዓይ ምዕራፍ። ስለዚ መምህር እንተዘይተጠንቀቐ ክሃትፍ ይኽእል እዩ። ኣብ ሓሶት ክኸይድ ይኽእል እዩ። ኣብ ውድቀት ክኸይድ ይኽእል እዩ ማለት እዩ። ተጠንቂቕካ ኣኽቢርካ ክተሓዝ ዘለዎ ኣገልግሎት ምዃኑ ኢና እንዕዘብ። ሃዋርያ ያዕቆብ ኣብቲ መልእኽቱ ነቶም ተሰደዱስ ኣብ ስደት ዝነበሩ ቅዱሳን ክጽሕፍ ከሎ ከምዚ ኢልዎም ኣሎ፣ ከጠንቅቕ ከሎ፣ ኣሕዋተ፣ ዝገደደ ፍርዲ ከም እትቕበሉ ፈሊጥኩም ብዙሓት መምሃራን ኣይትኹኑ ይብል። ስለዚ ዘገርም እዩ። ዝገደደ ፍርዲ ዝቕበሉ መን ምዃኖም ኣብቲ ቃል ኣምላኽ ጠቒስዎ ኣሎ። መምሃራን። ስለዚ ፍርዲ ክበሃል ከሎ ኣሎ እንድዩ ፍርዲ፣ ግና ዝገደደ ፍርዲ ኣሎ። እግዚኣብሔር ክፈርድ ከሎ ናይ ጅምላ ፈራዲ ኣይኮነን፣ ብጅምላ ኣይፈርድን እዩ። ጻድቕ ፈራዲ እዩ። እቲ ቃል ኣምላኽ ክነግረና ከሎ እግዚኣብሔር ክፈርድ ከሎ ከከም ግብሩ እዩ ዝፈርዶ ንሰብ። ስለዚ ዝገደደ ፍርዲ ኣሎ። እቲ ዝገደደ ፍርዲ ካብቲ ፍርዲ ልዕል ዝበለ ዝገደደ ፍርዲ ግን ንመን ከም ዝኾነ ክዛረብ ከሎስ መምሃራን ኣይትኹኑ ኢሉ። ስለዚ ንምንታይ እዩ መምሃራን ዝገደደ ፍርዲ ከም ዝቕበሉ ዝዛረብ ተዛኢልና? ዝዓበየ፣ ዝበርትዐ ሓላፍነት፣ ዝለዓለ ሓላፍነት፣ ዝለዓለ ተሓታትነት ዘለዎ ኣገልግሎት፣ ኣገልግሎት መምህር እዩ። ኣብ ሓንቲ ሰበኻ ጉባኤ እቶም መምሃራን ተሓጺሮም ከገልግሉ ይኽእሉ እዮም። እንደገና ድማ ኣብ ብምልእታ ማሕበር እናዞሩ ጂኦግራፊያዊ ኣቀማምጣ ከይከልከሎም ኣብ ኩሉ እናዞሩ ከገልግሉ ይኽእሉ እዮም። እቲ ትምህርቲ ሲ ቀሊል ኣይኮነን ማለት እዩ። ተሓጺሩ ዝተርፍ ኣይኮነን። ኣብ ኩሉ ክኸይድ፣ ብፍላይ ሕጂ ዘለናዮ ዘመን ናይ ሚድያ ምዕባለ፣ እዚ ንጥቀመሉ ዘሎና ናይ ሚድያ ነገር እውን ሕጂ ነቲ ትምህርቲ ኣብ ሓደ ቦታ ኮይኑስ ንብዘላ ዓለም ክልብዕ ዝኽእል፣ ንብዘላ ዓለም ከስምዕ ዝኽእል እዩ። ስለዚ መምሃራን ተጠንቂቖም እቲ ሓቂ እናመሃሩ እንተ ደኣ ዘይጽዒቶም ሲ፣ እንተ ደኣ ካብቲ ሓቂ ቁሩብ ዘንቢሎም ከይዶም፣ ንርእሶም ጥራይ ዘይኮነ ብዙሓት ለኪሞም እዮም ዝጠፍኡ። ስለዚ ድማ እዩ ናይ መምህር ፍርዲ ዝገደደ ፍርዲ እዩ ኢሉ ቃል ኣምላኽ ዝነግረና። ናይ መምህር ፍርዲ ካብቲ ናይ ካልእ ፍርዲ ፍልይ ዝበለ እዩ። ምኽንያቱ መምህር ክጋገ ከሎ ንበይኑ ኣይኮነን ዝጋገ፣ ንብዙሓት ለኪሙ እዩ ዝጠፍእ። ሓንሳእ ምስ ጎበጸ ዘይቀንዕ ኮይኑ ንወለዶ ዝሓልፍ ስሕተት ከም መንሽሮ እናለሓመ ፈውሲ ዘይብሉ ኮይኑ ንብዙሓት ዘጥፍእ፣ ንብዙሓት ኣብ መከራ ዘእቱ፣ ንብዙሓት ንሲኦል ዝወስድ ክኸውን ይኽእል እዩ። ኣብ ታሪኽ ተራእዩ ማለት እዩ። በብዓይነቶም ተገሊጹልና ኢሎም ዝተዛረብዎ ትምህርቲ ካብ ኣምላኽ ተቐቢልናዮ ኢሎም ሕጂ ኣብዚ ዓለም ንሪኦ ዘለና በብዓይነቱ ነገራት፣ ካብ ኣምላኽ ዘርሕቕ ነገራት፣ ንኣምላኽ ዘኽሕድ ነገራት፣ ካብቲ ሓቂ ትምህርቲ ክርስቶስ ዘውፅእ ነገራት ዝመሃርዎ ኣዝዩ፣ ኣዝዩ፣ ኣዝዩ ዘስደምም ንሪኦ ኣሎና ማለት እዩ። ስለዚ መምሃራን ኣዝዩ ዓቢ ሓላፍነት ከም ዘለዎም ንርኢ ኣሎና ማለት እዩ። ኣምላኽ ይመስገን። እቶም መምሃራን ግና እቲ ቀንዲ ዓላማ ክርስቶስ ብደሙ ሓጺቡ ንማሕበሩ ቀቢኡ ብናይ መምህር ጸጋ ንማሕበሩ ዝሃባ ንምንታይ እዩ እንተልና ኸዓ ካብ ከምዚ ካብ ዝተፈላለየ ነገር ምእንቲ ኸይትስሕት ብሓቂ ክርስቶስ በቲ ቁኑዕ መገዲ ምእንቲ ክትከይድ ከቕንዕዋ፣ ክኹስኩስዋ፣ ማይ ከስትይዋ፣ ክሃንጽዋ ነታ ማሕበር፣ መዘወር ናይታ ማሕበር ዝሓዙ፣ መዘወር እምነት ዝሓዙ መምሃራን እዮም። ስለዚ ንዓኣ ብትኽክል ክትከይድ መስመራ ከይትስሕት በዝን በዝን እናደገፉ ትኺላ ክትከይድ ዝገብርዋ እዞም መምሃራን እዮም። እግዚኣብሔር ይመስገን፣ ጎይታ ንማሕበሩ መምሃራን ስለ ዝሃበ ክብሪ ንስሙ ይኹን። ዝመርሑና ሃዋርያት፣ ዝመርሑና ነቢያት፣ ዝምህሩና ወንጌል ዘብጽሑ ወንጌላውያን፣ ዝጓስዩ፣ ዝሕብሕቡ፣ ዝምዕዱ ጓሶት፣ ዘቕንዑ፣ ዝመርሑ፣ ናብቲ ሓቂ ዝወስዱ መምሃራን ጎይታ ንማሕበሩ ስለ ዝሃባ ክብሪ ንስሙ ይኹን። ኣምላኽ ይመስገን። ከምዚ ኸዓ ክውስኻ ንማሕበሩ ክህባ ኩሉ ግዜ ከምቲ ቃል ኣምላኽ እቲ እኽሉ ብዙሕ እዩ፣ ዓየይቲ ግና ሒደት እዮም። ነቲ ጎይታ እኽሊ ንእኽሉ ዓየይቲ ክልእከሉስ ለምኑ ከም ተባህለ ኩሉ ግዜ ምእንቲ ማሕበር ኣምላኽ፣ ምእንቲ ህዝቢ ኣምላኽ ንጸሊ። እግዚኣብሔር ንማሕበሩ ኣገልገልቲ፣ መምሃራን፣ ጓሶት፣ ወንጌላውያን፣ ነቢያት፣ ሃዋርያት ምእንቲ ክህባ ንጸሊ። ክብሪ ንኣምላኽ ይኹን። ሃዲእኩም ተዓጊስኩም ስለ ዝተኸታተልኩም እግዚኣብሔር ይባርኽኩም። ብኻልእ መዓልቲ ክሳዕ ንራኸብ ሰላም ቀንዩ። ጸጋ ጎይታናን መድሓኒናን የሱስ ክርስቶስ ምስ ነፍሲ ወከፍኩም ይኹን። ሰላም። ኣንታ ክንደይ የዋህ ክንደይ ዓብዪ ኢኻ ኢለ እናተገረምኩ ኣምልኸካ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ዝመስለካ የለን፣ ዝመስለካ የለን።